إن هبل حد غنيهم عملنا لهم عنتي فيديو بزعبا حمام شكر مكلا خال كمي كأل دول حتى آه نخملس كفتني سلازي حمام شكر زلكم يخونو حمام شكر زي بالكم حمام شكر حدا قنيا زخون حمام مخانو كقلت لكم كمي جركا حمام شكر زي بلو سب حمام شكر كمي جرو يكالاخد نغيحزو እቲ ሕማም ሽኮር ዘለዎ ኸ ካብ ሕማም ሽኮር ከመይ ገይሩ ይወፅእ ካብ ዝተመኮርክዎን ካብ ዘንበብክዎን ከካፍለኩም እፈቱ ስለዚ እዚ ኩሉ ክፈልጦ ዘለዎ ስለ ዝኾነ ንትፈልጥዎም ሰባት በዚ ክጥቀሙ ዝኽእሉ ኢልኩም ትሓስብዎም ኣካፍልዎ ራይ እምበር ሕማም ሽኮር እንታይ እዩ ብዝብል ንእሽቶ ሓፃር ቪድዮ ሰዲደ ነይረ ብዙሓት ሰባት ኣይረኣይዋን ናይ ብዙሕ ሰብ ኣይኮነን እቶም ዝረኣይዋ እውን ተጠቂሞም ክኾኑ ይኽእሉ እዮም ሎማዓንቲ ግን ንዓ ሕፅር ኣቢለ ክደግማ ሕማም ሽኮር ወይ ከዓ ሽኮርያ እንታይ እዩ እምበር ሕማም ሽኮር ዝበሃል ብዝሒ ሽኮር ወይ ከዓ ናሃሪ ሽኮር ኣብ ደምና ምዝህሉ ሕማም ሽኮር ይበሃል ሽኮርያ ኣብ ሰለስተ ክፈል ስለዚ ሕማም ሽኮር ዘለዎም ሰባት ካብዘን ቀዳሞት ክልተ ይምደቡ እቶም ንሕማም ሽኮር ገጾም ዝፅጉዑ ዘለዎ ከዓ እታ ሳልሰይቲ ማለት እዩ ስለዚ ሽኮርያ ሓደ ወይ ከዓ ዳያቤትስ 1 ይበሃል እቲ ናይ መጀመርታ ሽኮርያ ሓደ ወይ ዳያቤትስ 1 ዝበሃል እቶም ሰባት ፍጹም ነቲ ሽኮር ዝሕቅቕ ፈሳሲ ወይ ከዓ ነቲ ኣብ ኣካላትና ዝኣቱ ብመግቢ ኣቢልና ነእትዎ ሽኮር ንዕኡ ተቐቢሉ ናብ ንእሽቶ ዋህዮታት ሽኮር ወይ ከዓ ሓይሊ ሽኮር ለዊጡ ንኣካላትና ዘከፋፍል ኢንሱሊን ዝተባህለ ፈሳሲ ዘይብሎም ክኾኑ ከለዉ ስለዚ እዞም ሰባት እዚኣቶም ካብ ደገ ብመርፍእ ኢንሱሊን ወጊኦም ይሽኮሮም ክቆፃፀሩ ይረኣዩ እዚ ዳያቤትስ 1 ይበሃል እዚ ማለት እታ ላሊሽ ነቲ ፈሳሲ ምፍራይ ደው መሰበለት ብዝተፈላለየ ምክንያት ደው መሰበለት ዝመፅእ ዓይነት ናይ ሽኮርያ ሕማም እዩ እቲ ካልኣይ ከዓ ብዙሓት ብሚልዮናት ዝቁፀሩ ኣብ ዓለምና ብቢልዮናት 1.2 ይኹኑ 1 ቢልዮን ይኹኑ ብሽኮርያ 2 ተታሒዞም ይርከቡ ሽኮርያ 2 ከም ዘለዎም ዘይፈልጡ በሽሓት ከም ዘለዎ ከዓ ይፍለጥ እዚ ሽኮርያ 2 እንታይ እዩ ሽኮርያ 2 እቲ ኣብ ኣካላትና ዘሎ ሽኮር መሕቀቂ ዝኸውን ኢንሱሊን ወይ ከዓ ፈሳሲ ኣብ ኣካላቶም ኣለዎም ግን ነቲ ብመግቢ ምክንያት ናብ ኣካላቶም ዝኣቱ ሽኮር ብምሉኡ ኣሕቂቑ ናብ ሓይሊ ክልውጦ ስለ ዘይክእል ተረፍ ሽኮር ወይ ከዓ ናሃሪ ሽኮር ኣብ ደሞም ይርአ እዚ ናሃሪ ሽኮር እዚ ከዓ ጠንቂ ኩሉ ሕማም እዩ ስለዚ ነዚ ናሃሪ ሽኮር ኣብ ደሞም ንክቆፃፀሩ የድሊ ንዕኡ ንምቁፅፃር ሓኪም ሜትፎርሚን ከኒና ንገሊኦም 1 ንገሊኦም 2 ንገሊኦም 3-4 ሜትፎርሚን ዝወስዱ ከምኡውን ካሊእ ተፈላለየ ሽኮር መቆፃፀሪ ዝኾኑ መድሓኒት እናወሰዱ ዝነብሩ ሰባት ኣለዉ
እዚኣቶም በቲ ኸኒና ጥራሕ ተቆፃፂሮም ንኣካላቶም ሕውየት ኣምፂኦምሉ ማለት ኣይኮነን። እቲ ኸኒና ነቲ ናህሪ ሽኮር ንታሕቲ የውርዶን ይፀቕጦን እምበር ነቲ ዋና ፀገም ሕማም ሽኮር ፍታሕ ክኸውን ኣይክእልን እዩ። ስለዚ ሳልሳይ ከዓ መብዛሕትኡ ሰብ ከይፈለጦ ኣብ ደሙ ብዝሒ ሽኮርን ናህሪ ሽኮርን ከም ዘሎ ከይፈለጠ ኣብ ገምገም ሽኮርያ ዝነብር ብሽሓት ዝቁፀር እዩ። እዚኦም ከዓ ፕሪዳያቤቴስ ይበሃሉ። ፕሪዳያቤቴስ ማለት ቀሪብካ ኣለኻ ኣብ ሕማም ሽኮርያ ክትኣቱ ማለት እዩ። እዚ ከዓ ከኒና ምውሳድ ክትጅምር ሓኪምካ ኣብ ገምገም ኢኻ ዘለኻ ፕሪዳያቤቴስ ኢኻ እንተኢሉ እኳ ድሕሪ ቁሩብ ኣዋርሕ ከምቲ ዘለኻዮ እንድሕር ቀፂልካ ጠባይ ናብራኻ ወይ ከዓ ኣበላልዓኻ ኣመጋግባኻ ከምኡ እውን ምውስዋስ ኣካላት ዘይትገብር ትኾንካ ቀልጢፍካ ናብቲ ናይ ሕማም ሽኮርያ ከም ትኣቱ እዚ ፍሉጥ እዩ። ሕራይ እምበኣር ኢንሱሊን ርኢናዮ ንዓንተቦ ንሽኮር ናብ ሓይሊ ዝልውጥ ፈሳሲ ምዃኑ፣ ስለዚ ኣብ ኣካላትና ብዝተፈላለየ ምግቢ ዝኣተወ ሽኮር ተኸምሲዑ ኣብ ከብዲ ብድሕሪኡ እቲ ካብኡ ዝተረኽበ ሽኮር ንዕኡ ወሲዱ ናብ ሓይሊ ሽኮር ይልውጦ። ስለዚ እታ ላልሽን ፀላም ከብድን ኮይኖም ነቲ ሓይሊ ሽኮር በቲ ፈሳሲ ብኢንሱሊን ኣቢሎም እቲ ኢንሱሊን ናብ ኣካላትና ኩሉ የከፋፍሎ። ስለዚ ሽኮር ንኣካላትና ብጣዕሚ ኣድላይ እዩ። ምክንያቱ ዝኾነ ይኹን ኣካልና ካብ ቅርንብ ዓይንና ጀሚሩ ክሳዕ መፃብዕቲ እግርና ብዘይ ሽኮር ድኹም እዩ ዝኸውን። እዚ ዝኾነ ይኹን ስራሕ ምንቅስቃስ ኣካላት ክንገብር እንተኮይንና ክንዛረብ ዓይንና ሰም ከነብር ኩሉ ዝኾነ ይኹን እንገብሮ ምንቅስቃሳት ብሓይሊ ሽኮር እዩ ዝንቀሳቀስ። እዚ ሽኮር የድልየና እዩ፣ ግን መጠን ሽኮር ክንጥንቀቕ ኣለና። ናህሪ ሽኮር ኣብ ኣካላትና ምስ ህሉ ጠንቂ ኣብቲ ቀፃሊ ሽኮር ምንጪ ኩሉ ሕማም ምዃኑ ዶ ንፈልጥ። ስለዚ ናህሪ ሽኮር ምስ ዘጋጥመና ኣብ ኣካላትና ካብቲ ዘድልየና ንላዕሊ ሽኮር እንድሕር ዳ ኣሎ ኣብ ደምና ይዘዋወር እንድሕር ዳ ኣሎ ጠንቂ ኩሉ ሕማም ምዃኑ ንፈልጥ ዶ? እንታይ ዓይነት ሕማም? ንርእሱ ሕማም ሽኮር ካብ ብዝሒ ሽኮር ዝመጽእ እዩ። ካልእ ከም ፀቕጢ ደም፣ ካንሰር፣ ወቕዒ ልቢ፣ ለምሲ ኣካላት ከጋጥመና ክእል እዩ። ኩሉ ዝስምዓና ሕማም ሓደ ካብቲ ምልክታት ብዝሒ ደም ብዝሒ ሽኮር ኣብ ኣካላትና ምህላው እንፈልጠሉ ሕማም ርእስን ከምኡ ከዓ ድኻም ኣካላትን ይስማዓና። ከምኡ እውን ፅምፅም የብለና። ናብ ሽቓ ከዓ 10 ግዜ ንጎይ ሽንቲ 10 ግዜ ኣብ ፍርቂ ሰዓት ዝውፅጠና እንተኮይኑ ብዝሒ ደም ኣብ ኣካላትና ከም ዘሎ ክንፈልጥ ይግባእ። እዚ ናብ ሓኪም ከይድና ክንምርመር ናና ሓላፍነት እዩ። ሕራይ እምበኣር ሽኮር ኣበይ ይርከብ? እንታይ ዓይነት ምግቢ ክንበልዕ ይግባአና? ከመይ ተገበርና ኢና ንሽኮር ክንቆፃፀሮ ንኽእል ዝብል ንምምላስ እየ ኣብዚ ናይ ሎማዓንቲ ቪድዮ መፅዮ ዘለኹ። ሕራይ እምበኣር ሽኮር ኣብ ኩሉ ዓይነት ምግብታት ኣሎ።
ሽኮር ዘይብሉ መግቢ የልቦን ግን ኩሉ መግብታት ከዓ መጠን ሽኮሩ ይፈላለዩ ስለዚ እቲ ዝለዓለ ሽኮር ኣበይ ይርከብ እቲ ዝተሓተ ሽኮር ከ ኣበይ ይርከብ ኣብዚ ቀፂለ ክዛረበሉ እየ ስለዚ ከይንሓምም እንታይ ንግበር ናህሪ ሽኮር ኣብ ኣካላትና ጠንቂ ሕማም እዩ ካበልና ንኸይንሓምም እንታይ ንግበር እምበር 10 ሜላታት ኣመጋግባ ብዝብል ኣርእስቲ ኣብዚ ቀፃሊ ሰሙናት በብሓደ ክነግረኩም እየ እዚ 10 ሜላታት ኣመጋግባ ክብል ከለኹ እንታይ ንበልዕ ዘይኮነስ ከመይ ንበልዕ እዩ እቲ ቀንዲ ሕቶ ናይ ግድን ወዲ ሰብ ንኽነብር ክበልዕ ኣለዎ ግን እንታይ እየ ዝበልዕ ኢልና ክንጭነቕ ዘይኮነስ ከመይ ጌርና ክንበልዖ ይግባአና ኣገባብ ኣበላልዓ ዝኣሉ እምበር እቲ ትበልዖ መግቢ ጥራሕ ኣይኮነን ኣብ ኩሉ ዓይነት ሕማማት ዘብፅሐና ስለዚ ሓደ ካብቶም ሜላታት ኣበላልዓ ሜላ ቁፅሪ 1 መግቢ ብቅደም ተኸተል ተመገብ እንታይ ክትበልዕ ኣለካ መጀመርታ ኣስዒብካ እንታይ ክትበልዕ ኣለካ ብድሕሪኡ እንታይ ክትበልዕ ኣለካ ዝብል ኣገዳሲ ይኸውን ስለዚ ሜላ ቁፅሪ 1 መግቢ ብቅደም ተኸተል ተመገብ ወይ ከዓ ተመገቢ ሕራይ እምበር እዚ እንታይ ማለት እዩ ኣብዚ ቀዳማይ ስእሊ እንድሕር ዳሪእኹሞ እዚ ብኢደይ ዝሰኣልክዎ እዩ እዚ ግሉፅ ክኸውን ወይ ከዓ ንዓኻትኩም ንምርድኡ ቀሊል ክኸውን ኢለ ተስፋ ገብር ኣብዚ ቀዳማይ ስእሊ እንድሕር ዳሪእናዮ እዚ ገፊሕ ከም ከብድና ጌርና ተወሲድናዮ ስለዚ ብጎረሮና ኣቢሉ መግቢ ናብ ከብድና ኸይድ እሞ ኣብኡ ተኸምሲዑ ከዓ ናብ መዓንጣና ይሓልፍ ስለዚ መጀመርታ ድንሽ ተበሊዕና ድንሽ ተኸምሲዑ ቀልጢፉ ናብ መዓንጣና ይሓልፍ እሞ ቀልጢፉ ከዓ ናብ ደምና ይኣቱ ናህሪ ደም ከዓ ቀልጢፉ የጋጥም ብጣዕሚ ልዑል ዝኾነ ናህሪ ደም ብድሕሪኡ ሓምሊ እንተበሊዕና እቲ ሓምሊ ቀስ ኢሉ ስለ ዝኹምሳዕ ቀልጢፉ ኣትዩ ቀልጢፉ ናብ ደም ኣይከይድን እዩ እዚ ከምዚ ዓይነት ኣበላልዓ ተበሊዕና ኩሉ ግዜ ሽኮርና ሰማይ ክኸይድ እዩ ማለት ብዙሕ ሽኮር ካብ ዘለዎም መግብታት ሓደ ድንሽ እዩ ፅንሕ ኢልና ኩሎም እቶም ብዙሕ ሽኮር ዘለዎም መግብታት እንታይ ምዃኖም ክንሪኦም ኢና እዚ ግን ንኣብነት የብፅዮ ሓምሊ መጀመርያ ተበሊዕና ግን እቲ ሓምሊ ቀልጢፉ ስለ ዘይጉምሳዕ ምክንያቱ ሓምሊ ገፈል ኣለዎ ፈትሊ ዝመስል ስለ ዘለዎ ንሓደ ፍርቂ ሰዓት ይኸውን ኣብኡ ይፀንሕ እዩ ከይሓለፈ ናብ ንእሽቶ መዓንጣ ስለዚ ንሱ ኣብኡ ከሎ ብድሕሪኡ ብድሕሪ ሓምሊ ድንሽ እንድሕር በሊዕና ንኣብነት እቲ ድንሽ ተኸምሲዑ ብድሕሪ ሓምሊ ስለ ዝተሰርዐ ልክዕ ከም መኽባዕቲ ኮይኑ የገልግል እቲ ሓምሊ ኣደታትና ንመኽባዕቲ እንተዘይፃቒጠንኦ እቲ ፈሳሲ ቀልጢፉ ክኣቱ ይክእልን እዩ ክሓልፍ ኣይክእልን እዩ ስለዚ ስቕ እንድሕር ኢለንኦ ግን ጡብ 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 እዩ ዝብል ኣብዚ ከዓ ሓምሊ ቀልጢፉ ስለ ዘይሓቅቕ ፈትሊ ስለ ዘለዎ ፋይበር ዝበሃል ገፈል ስለ ዘለዎ ኣብኡ ንነዊሕ ግዜ ስለ ዝፀንሕ
እቲ ትንሽ ካብኡ ዝተረኽበ ሽኮር ቀስ ኢሉ ጡብ ጡብ እናበለ ስለ ዝኣቱ ናህሪ ደም ብኡ ኣንጻር ናህሪ ሽኮር ኣብ ደምና ውሑድ ይኸውን። ኣብዚ እንድሕር ሪእናዮ እቲ ሰማያዊ ሕንጻጽ ውሑድ ናህሪ ደም ይኸውን፣ ቀስ ኢሉ ከዓ ይወርድ። እታ ናይ መጀመርታ ዝረኣናያ ግን እቲ ናህሪ ደም ብጣዕሚ ልዑል ይኸውን፣ ቀልጢፉ ከዓ ይወርድ። ስለዚ ነዚ እዩ እንድሕር ደኣ ሽኮራዊ ነገር ቀልጢፍና በሊዕና ናህሪ ደምና ቀልጢፉ ንላዕሊ ኸይድ እሞ ቀልጢፉ ከዓ ወርድ፣ ሽዑ ሃለፍ ይብለና ንጠሜ። እንድሕር ደኣ ኣሕምልቲ መጀመርታ በሊዕና ግን ብድሕሪኡ ንበልዖ ምግቢ ቀስ ኢሉ ናብ ኣካላትና ናብቲ ሲስተም ስለ ዝኣቱ በብቁሩብ ናህሪ ሽኮር ኣየትከዓናን፣ ቀስ ኢሉ ይልዕል፣ ቀስ ኢሉ ከዓ ወርድ። ሙሉእ መዓልቲ ከይጠመና ድኸም ከይተሰማዕና ሽኮርና ከዓ ብዝግባእ ብምቁፅጻር ጥዕናና ንረክብ። ከምዚ ዓይነት እዚ ኣመጋግባ ዝስዕቡ ሰባት ሽኮሮም ናህሪ ኣይህልዎን። ሕራይ እምበኣር እዚ ብጣዕሚ ኣድላይ ኣመጋግባ እዩ። ስለዚ መጀመርታ ክንምገቦ ዘለና እንታይ እዩ፣ ካልኣይ ከ እንታይ እዩ፣ ሳልሳይ ከ እንታይ እዩ ዝብል ሕጂ ክዛረበሉ እየ። እምበኣር እቲ መጀመርታ ክንምገቦ ዘለና ቀዳማይ ፋይበር ይብል። ፋይበር ማለት ገፈል ሓዘል ምግቢ ከምዚ ፈትሊ ዝመስል ዘለዎ ብዙሕ ገፈል ዘለዎ ኣብኡ። እዚ ገፈል እንድሕር ደኣ ዘይብሉ ሓደ ምግቢ ናብ ሽኮር ንኽልወጥ ተኽእሎኡ ቀልጢፉ ናብ ሽኮር ክልወጥ እሞ ናህሪ ሽኮር ከጋጥመና ናይ ግድን እዩ። ስለዚ መጀመርታ ክንበልዖም ዘለና ገፈል ዘለዎም ምግብታት ንሱ ከዓ ከም ሓምሊ በብዓይነቶም ኣሕምልቲ ሳላጣ ክኸውን ይኽእል ወይ ከዓ ሓምሊ ብሲልና ክንበልዕ። እዚ መጀመርታ ኣሕምልቲ ኮይኑ ምስኡ ከዓ ኣጥቢቕና ሓንቲ ፍሩታ ክንበልዕ ንኽእል ኢና። ሓንቲ ፍሬ እንድሕር ደኣ በሊዕና ምስኡ ኣጥቢቕና ምስቲ ሓምሊ ናህሪ ሽኮር ብዙሕ ኣይከውንን እዩ። ቅድሚ ሓምሊ ተበሊዕናዮ ግን ሽኮርና ሰማይ ክስቀል ስለ ዝኽእል ኣብ ሓደጋ ክውድቐና ይኽእል እዩ። እዚ እዚኣቶም ኩሎም ኣብዚ ንሪኦም ዘለና ከም በዓል ኣልመንድ፣ ብርስን፣ እንጣጢዕ፣ ኦትስ ዝኣመሰሉ እዚኦም ኩሎም ገፈል ኣለዎም። ኣብ ሩዝ እውን መጠነኛ ገፈል ኣሎ። ብሕልፊ ከዓ ኣብ ቡናዊ ሩዝ ልዑል ገፈል ኣሎ። እዚ ብዝበለፀ ግን ኩሉ ግዜ ቅድሚ ምብላዕና ንእሽቶ ሰላጣ ወይ ከዓ ንእሽቶ ሓምሊ ኣብሲልና ምስ ንበልዕ ካብ ናህሪ ሽኮር ንድሕነሉ መገዲ ኣሎ። እዚ ከዓ ፍቱን እዩ። ኣብ ብዙሓት ተራእዩ ኣነ ንርእሰ ይፈቲነ እየ። ስለዚ ሽኮርኩም ክትቆፃፀሩ እንድሕር ደኣ ኮንኩም ኣብ ከኒና ጥራሕ ኣይትወከሉ። ምክንያቱ ከኒና ናይ ገዛእ ርእሱ ሳይድ ኢፌክት ኣለዎ። ስለዚ መጀመርታ ኣሕምልቲ ምብላዕ ማለት ንኩሉ ሰብ፣ እዚ ነቶም ሕማም ሽኮር ዘለዎም ጥራሕ ኣይኮንኩን ዛረብ ዘለኹም፣ ኩሉ ሰብ መጀመርታ ሽኮር ዘለዎም ምግብታት እንድሕር በሊዑ ደሙ 11-12 በፅሕ እዩ። እዚ ሽኮርካ ንላዕሊ ምኻድ ማለት ድሕሪ ብዙሕ ግዜ ተላልሽ ትደክም እሞ እኹል ኢንሱሊን ስለ ዘይትበካ ናብ ሕማም ሽኮር ምእታውካ ኣይተርፍን። ስለዚ ንሂወትና ጥዕና ዘለዎ ናብራ ክንነብር እንድሕር ኮይንና መጀመርታ ኩሉ ግዜ
أحملتي قدمو ببهلنا بزح أحملتي أين بلعننا انت بلعنا خاء سلطة أمودعتا مقبينا نقبرو كندي خم مخوعتي نتقملو كم تزبلكو عنتبو كم مخم بيانا نتقملو مودعتا مزازم مقبي سلازي لجاهم بزكالكم أحملتي ممقب كم بهلي قبرو أما جمرتا أحملت تبلعكم بدحري تبلعوا مقبي وسوء بكم تبلعوا مقبي نهري شكر أهبكم منه الرنبار تخلى كنمقبو زلنا مقبي خاء مجمرتا قفل زلوا مقبي لنا كاب أحملتين كم خاء تفلاليو فرافرين كم بعل برسن زعمو سلو خاء ترتات كم عتر عين عتر زعمو كنبلع لنا حجي خاء ادخال مقبوه نبقبو زلنا مس حملي مس بلعنا بروتين مجمرتا حملي دحر بروتين زبهال كابي زمص كاب سغا كاب عثر ود عثر كاب برسن كاب عسا وزته ازي بروتين حزل زخونو مقبتات ازي اتوميوم ابتيز ونالو اب يوغرت اوكي زعمسلو يركب كموها سالمون almonds, فول, بيستاشيو زعمسلو كله زيهم بروتين اللوم بار بروتين كاب سغا كاب عثر ود عثر عسا وزته يركب كموها سبحي كاب رقو تسمي زيتي لذي مجمرتا عملي أحملت نبلع بالتحرية أحملت خاء بروتين لذي كربوهيدرات كي نقدمه مجمرتا أحملتي بدحريو بروتين كا كم سقا عتر ود عتر عسا صبح برسن زعمسلو بدحريو سبحي علت مستي بروتين حويسنا رقو تسمي زيتي خا خاب زيتي أوليف أويل تزبلصه كالوت عينت زيتي زمنا يتكلت زيتي نرأسهم بزح عينت حمام زمتو سلازخونو اتي اب زلو سبحات سبحي كوليسترول كم تعلنا سلازخل سلازي خاب ستروك ندح داخوينا زبزح غزي نتقملو زيتي أوليف أويل تخونه صبغي حراي بار زي ناي بروتين نجر قلسي وين لكم كخول تسفى قبل بس إذا خاص لازرق زلو حراي بار مجمرتا حاملين لنا بدحري بروتين سبحن حمسة بروتين سبحن كمو خاء كربوهيدرات تحويسو زمصالو اوان الله نابلت انجرا صبح سقا رقو كيرنا كنبلع نخلينا جين اتنجرا اين عبيو انجرا يكون تقند مقبي اتسقان ترقونيو بروتين سبحنيو لأكلاتنا بزح تتكم اتنجرا متحازي تصبح دعلو مبر كمتي وانا مقبي جيرنا اين وصدو إذا بنيش تنجرا بزح تصبحن زي سبحن حيزنا انت بلعنا تنجرا بزح كوكود عنا يكلني كميسي اتسبحن اتي بروتينا ويقات تصبحن نتي حيلي شكر كابتي نيش تنجرا نولعو
ንታሕቲ ስለ ዝደቕሶ ብዙሕ ኣይጎዳእናን እዩ ስለዚ ጠጠቕሊልና እንጀራ ምብላዕ እንተገደፍናዮ ጽቡቕ እዩ ምክንያቱ እንጀራ ልዑል ሽኮር ኣለዎ ርግጽ ፕሮቲን ኣለዎ ፋይበር ኣለዎ ማለት ገፈል ኣለዎ ግን እቲ ገፈሉን ፕሮቲንን ብጣዕሚ ትሑት እዩ እቲ ዝለዓለ ኣካል እንጀራ ሽኮር እዩ ስለዚ ብመጠን ንእሽቶ ክንበልዕ ይግባአና ራይ እምበኣር ድሕሪዚ እቲ ሳልሳይ ክመጽእ ዘለዎ ብድሕሪ ሓምልን ፕሮቲንን ስብሕን ስታርች ስታርች ማለት እንታይ ማለት እዩ ስታርች ማለት ሽኮር ሓዘል መግቢ ማለት እዩ ሽኮር ሓዘል ዝበሃሉ እዚኦም ክንጥቀቐሎም ዘለና መብዛሕትና ከዓ ኣብ ባህልና ንሶም ኢና ንበልዕ ነዚ ብዙሕ ሰብ ብሽኮር ዝጥቃዕ ኣብ ሓደጋ ከዓ ዝወድቕ ነዚ ኣብ ኣካላትና ዘሎ ነድሪ ሽኮር ክንከላኸል ተኾይንና መጠን እቶም ሽኮር ሓዘል መግብታት ከነውሕዶ ይግባአና ንሳቶም ከዓ ከም ፓስታ ሩዝ ቅጫ ሕምባሻ እንጀራ ባዕሉ ሽኮር ኣብ ሻሂ ሽኮር ምስታይ ጠጠው ተበልና ጽቡቕ እዩ ምክንያቱ እቲ ሽኮር ትኽ ኢሉ ናብ ደምካ እዩ ዝኣቱ ጠንቂ ሕማም ከዓ ይኸውን ስለዚ ካብዚኣቶም ካብ ፓስታ ካብ ሩዝ ካብ ቅጫ ካብ እንጀራ ንረኽቦ ሽኮር ከይኣክል ኣብ ልዕሊኡ ከዓ ሽኮር ኣብ ሻሂ 2-3 ማንካ ኢኻ ምስ ትሰቲ ኣብ ገምገም ዘሎ ህርግድም ኢሉ ናብ ዳያቤቲክ 2 ይኣቱ ናብ ካልኣይ ሽኮር እያ ወይ ከዓ ናብ ዳያቤቲክ 1 ክኣቱ ክእል እዩ ስለዚ ሽኮር ፍጹም ተገደፍኩሞ ጽቡቕ እዩ ድሕሪ ብዘይ ሽኮር ክትነብሩ ዘይትኽእሉ ኮንኩም ከዓ ሓንቲ ማንካ ጥራሕ እንተሰተኹም ብጣዕሚ ክሕጉሰኩም ይኽእል እዩ ምክንያቱ ኣነ ከም ዝሪኦ ብዙሓት ሰባት 2-3 ማንካ ኣእትዮም ክሰትዩ እየ ዝዕዘብ ራይ እምበኣር ካብ ፍሩት ከዓ ካብ ተፈላለዩ ፍራፍረ ዝርከብ ሽኮር ከዓ ክንጥቀቐሉ ግባአና ከምኡውን ኬክ ኣብኡ ዘሎ መዓት ሽኮር ንፈልጦ ኢና ነዚኦም ከመይ ጌርና ንብልዓዮም ብዘይዚኦም እዚኦም ከይበላዕና ክንነብር ኣይንኽእልና ኣነ እንጀራ ፈትየ ኣነ ቅጫ ፈትየ ኣነ ሩዝ ፈትየ ፓስታ ፈትየ ፍሩታ ከዓ ፈትየ እሞ እንታይ ክገብር ዝብል ሕቶ ሕጂ ኣብ ሓንጎልና ከም ዘሎ ተረጋገፀ እዩ ሕራይ እምበኣር መገዲ ኣለዎ ፍሩታ ወይ ከዓ ሽኮር ሓዘል መግቢ ከም ቅጫ ዝኣመሰለ ከም እንጀራ ሩዝ ክንበልዕ እንድሕር ደኣ ደሊና ናይ ግድን ከዓ ምብላዕና ይተርፈናን እዩ ሓምሊ ምስ በላዕና ብድሕሪኡ ነቲ ስጋን ሓምልን ዝተሓወሰ ምስ ሩዝ ሓዊስና ብሓንሳእ ክንበልዖ ከለና ነድሪ ሽኮርና ትሑት ይኸውን በይኑ ሩዝ ብዙሕ ሩዝ ምስ ቁሩብ ስጋ ምስ ቁሩብ ከዓ ሳልሳ ጌርካ ተበላዕካዮ ሽኮርካ ሰማይ እዩ ዝኸይድ እዚ ቅጫ ክትበልዕ ተደሊና ፒናት ባተር እቲ ዝበለፀ ጥዕና ዘለዎ 100% ፒናት ባተር ዝኾነ ፓም ኦይል ዘይብሉ ሽኮር ዘይብሉ ፒናት ባተር ወይ ከዓ ኣልመንድ ባተር ለኺኻ ቅጫ ክትበልዖ ከለኻ ናህሪ ሽኮሩ ትሑት ይኸውን
ከምኡ ከዓ ከም በዓል እንጀራ ፈትፊትካ ክትበልዕ እንድሕር ደሊኻ ብርግኦን ብጠስምን ከምዚ ኣባህልና ቃተኛ ጌርካ ዝብላዕ ከምኡ ተበሊዕካዮ እቲ ካብ እንጀራ ዝመፅእ ናህሪ ሽኮር ትሑት ይኸውን። ስለዚ ዝኾነ ይኹን ሽኮር ሓዘል ምግቢ ከይሸፈና ኣይንብላዕዮ ወይ ብፒናት ባተር ወይ ብርግኦ ወይ ብኣልመንድ ባተር ጌርና ሸፊና ምብላዕ ንምሃር። ፍሩታው እንተኾነ ቆራሪፅካ ናብ ደቀቕቲ ርግኦ ጌርካ ወይ ከዓ ፒናት ባተር ጌርካ ክትበልዖ ከለኻ እቲ ናህሪ ሽኮር ይንኪ። ስለዚ እዘን ኣገባብ እዚኣተን እንድሕር ተጠቂምና ክሕግዘና እዩ። ብቅደም ተኸተል ቁጥሪ 1 ኣሕምልቲ፣ ብድሕሪኡ ፕሮቲን ከም ስጋ፣ ዓተር ወዲ ዓተር፣ ፉል ከምኡ እውን ስብሒ ከም ጠስሚ፣ ርግኦ፣ ፒናት ባተር፣ ኣቮካዶ ዝኣመሰሉ እዚኣቶም ኣብ ካልኣይ ይስርዑ። እቲ ሳልሳይ ደረጃ ክንበልዖ ዘለና መወዳእታ ስታርች ወይ ከዓ ሽኮር ሓዘል ምግብታት ከም ሩዝ፣ ፓስታ፣ ቅጫ፣ እንጀራ ብሕልፊ ከዓ ሽኮር እቲ ካልኣይ ሽኮር ዲያቤቲክ 2 ዘለኩም ሰባት ተኾንኩም ብዝከኣለኩም ሩዝ፣ ፓስታ፣ ቅጫ፣ እንጀራ እንተዘይበላዕኩም ይምረፅ ሽኮርኩም ክትቆፃፀርዎ ትኾንኩም። ክትበልዑ እንድሕር ናይ ግድን ትግደዱ ኮንኩም ከዓ ለኺኹም ብልዕዎ። ኣብዚ ሓቢልኩም ፒናት ባተር፣ ኣልመንድ ባተር ለኺኹም፣ ከምኡ ከዓ ርግኦ፣ ሩዝ ንኣብነት ፀብሒ ስጋ እንድሕር ኣለካ ፀብሒ ስጋ ጌርካ 4 ማንካ ሩዝ፣ ፀብሒ ስጋ ከዓ 8 ማንካ ጌርካ ኣብ ልዕሊኡ ንዑ ጠስሚ ትገብረሉ ወይ ከዓ ኦሊቭ ኦይል ጌርካ ቅብኣት ዝበዝሖ ጌርካ ክትበልዖ ከለኻ ንኣካላትካ ነቲ ንድሪ ሽኮር ስለ ዝቆፃፀሮ ንጥዕናኻ ንሽኮርካ ክትቆፃፀሮ ትኽእል። እዚ ስብሒ ብልዑ ትብለና ዘለኻ ኮለስተሮል ከ ዝብል ሕቶ ኣሎ እምበኣር ኮለስተሮል ቀንዲ ናይ ኮለስተሮል ጠንቂ ሽኮርኩም ክልዕል ከሎ እዩ። ሽኮር እንድሕር ዘይልዒሉ እቲ ኮለስተሮል ንኮለስተሮል ንምቁፅፃር ትበልዕዎ ዓይነት ስብሒ ከም በዓል ርግኦ፣ ከም ፒናት ባተር፣ ከም ኣቮካዶ፣ ከምኡ እውን ኣልመንድ ባተር ሽኮር ዘይብሉ ባተር እንድሕር ደኣ ኮይኑ ጠስሚ ከዓ ስሕት ኢልኩም ትበልዑ ተኾንኩም እዚኣቶም እቲ ጥዕና ዘለዎ ኮለስተሮል እዮም ዝህቡኻ HDL ዝበሃል። ነቲ LDL ዝበሃል ከዓ ይንክይዎ። ነዚ ኦሊቭ ኦይል ከምኡ ዓይነት ነቲ HDL ኣደንፊዑ ነቲ LDL ስለ ዘስሕቶ ብዙሕ ክንሓስበሉ የብልናን። ካልኦት ዓይነት ስብሕታት ክንጥቀቀሎም ዘለና ከም ሳንፍላወር ኦይል ከምኡ እውን ካልኦት ዓይነት ዘይትታት ንምኽሻን እንጥቀመሎም ንሳቶም ሓደገኛታት እዮም። እዚ ኦሊቭ ኦይል ተኾነ ከዓ ኣይንኸሽነሉ። ምክንያቱ እቲ ናይ ምትካኽ ፈሊሑ ናይ ምትካኽ ደረጅኡ ትሑት ስለ ዝኾነ ሓደገኛ ክኸውን ስለ ዝኽእል ኦሊቭ ኦይል ብዝከኣለና ብላዕሊ እቲ ምግቢ ኸሽንና ምስ ወዳእና ብላዕሊ ጌርና ክንጥቀመሉ ይግባእ። ንጥዕናና ከዓ ብጣዕሚ ፅቡቅ እዩ።
እዚ ሜላ ኣመጋግባ ቁጥሪ 1 መግብና ብቅደም ተኸተል ንመገብ ዝብል ብጣዕሚ ኣድላይ ሓበሬታ እዩ። እዚ ሓበሬታ እዚ ንድሪ ሽኮር ንምቁፅፃር ካብ ብዙሕ ጠንቂ ሕማም ዝኾነ ሽኮር ክከላኸለልና ዝኽእል ሓበሬታ ኣብ ቀፃሊ ቪድዮታተይ ሜላ ቁጥሪ 2 ሜላ ቁጥሪ 3 እናበልኩ 10 ሜላታት ኣለዋ። እተን መጀመርታ 4 ሜላታት ንሽኮር ንምቁፅፃር ዝሕግዛና ስለ ዝኾና ከየምልጣኹም። እዛ ሓበሬታ እዚ ንኩሉ ሰብ ምእንቲ ክበፃሕ ፍተው፣ ላይክ በልዎ፣ ኣካፍሉ፣ ሸር በልዎ፣ ጥልብ ከኣብልዎ፣ ሳብስክራይብ። ናይ ሎማዓንቲ ትምህርቲ ኣብ ዝወዲእ ኣለኹ። ክሳብ ቀፃሊ ቪድዮ ንራኸብ። ተሓንቀኒ እዩ። ፅኒኢልኩም ሰማዕኩምኒ መስግን